ደጋጊምኪ ድመቂ ከም ሓቂ ኮኸብ ይበሃል ናብ ስደት ብስግሮ ደብን ክብገስ ጌና ወል 16 ዓመት ጎርዞ ጥራይ ነበርኩ ነዊሕ ፀጉረይ አሞንኮ ቤተ ነፂፉ ዝወርድ ኩሉ ሰብ ከመድኽ መልክዐኛ እኺ ዝብለኒ ሰሓበ ኸደራይ ገጽ ነይርኒ ብባህረይ ድማ ብዙሕ ምዝራብ ዘይፈቱ ህድእ ዝበልኩ ሓፋርን ንኣምላኸይ ዝፈርህን እየ ነይረ ገናም ንእስነተይ ካብ ሃገረይ ክወፅእ ደፋፍእኒ እቲ ማዕለያ ዘይብሉ ፀገማት እዩ ኣቦይን ኣደይን ገና ጓል 7 ዓመት ከለኹ ተፋቲሖም ምስ ኣደይ ኣብ ዓብይ ድኽነት ነበር ነርና ኣደይ ንዓይኒ ምዕባይ ስዋ ትሸይጥ ብዙሓት ሰብኡ እትእቱ ስለ ዝነበረት ኣብ ገዛውትና ሽማ ብፅቡቕ ኣይለዓልን ነይሩ ኣነ ድማ ካብቲ ዝነበረ ናይ ግዴታ ሃገራዊ ኣገልግሎት ናይ ንእስነት ተስፋ ምቑራፅ ንምምላጥ ኣደይ ካብ ዓፀቕቲ ድኽነት ንምንጋፍ ዝብል ሕልም ሒዘ ነቲ ናይ ስደት መሪር መንገዲ መሪፀ ነበርኩ ንኽልተ ዓመታት ኣብ ትግራይ ማዓስከራት ኣብ ከተማ ካርቱምን ጨምላቕ ህይወት ክሕልፍ ድሕሪ ምጽናሕ ሓደ ወዲ ሓትነይ ከም ዝኸፍለለይ ኣሚነ ናብ ልብያ ተበገስኩ ሳህራ ብእግረይ ክረግጽ እቲ ረምረም ዝብል ሑፃ ኣእጋረይ እናጠበሰ ማይ ምሳኣና ምስ ጠመና ነዊሕ ብእግሪ ምስ ተጓዓዝና ኣጓላት ክዕመፃን መሓዙተይ ኣብ ቀድመይ ክሞቱን ምስ ረኣኹ ህይወተይ ትርጉም ክትስእን ጀመረት እቲ ወዲ ሓትነይ ቀልጢፉ ስለ ዘይከፈለለይ ኣብ ልብያ ንዝተወሰነ ዋርሕ ኣብ መኽዘን ፀኒሐ ነይረ ብድሕሪኡ ባሕሪ ብንእሽቶ ጃልባ ክንሰግር ከለና እቲ ማዕበል ሎሚ መወዳእታ ኺናበለ ሞት እግሪ ይስዕበኒ ነበረ ካብቲ ኩሉ መከራ ተሪፈ ኣውሮጳ ከኣቱ ከለኹ ኣብ ህይወተይ ሙቾት ሃብቲ ሰላምን ፍቕርን ዝረክብ መሲለኒ ነይሩ ኣውሮጳ ምስ ኣትኻ ግና ካብ ባሕርን በረኻን ነብስኻ ትድሕን እምበር ተዕርፍ ሩፍታ ስምዐካ ማለት ኣይኮነን እቲ ናብራ ስደት መልክዑ ቀይሩ ኣብ ካልእ ማዕበል ክትሕል ትጅምር ኣብ ምድሪ ኣውሮጳ እግረይ ምስ ረገጽኩ ሕልሚ ኮይኑ ተሰሚዕኒ እቲ ናይ መጀመርያ ዋርሕ ድማ ንዓይ ኣዝዩ ኸቢድ ነይሩ ሓድሽ ዓለም ሓድሽ ኩነታት ኣየር ካብ ዝኹሉ ኣብ ጎደና ዝንቀሳቐስ ሰብ ዝፈልጦ ዝፈልጠኒ ዘይብለይ ጋሻ ነበርኩ እቲ ዝዓበየ ብድሆ ግና ቋንቋይ ነይሩ ኣብ ጎደናታት ክንቀሳቐስ ከለኹ ሰባት ክዛረቡ ይሰምዖም ግና ሓንቲ ቃል ኣይርድእኒ ነይሩ እቲ ኣብ ዙርያይ ዝነበረ ነፍሲ ወከፍ ሰብ ብናይ ገዛእ ርእሱ ናብራ ዝተወጠረ እዩ ዝመስል ነይሩ ዋላ ሓደ ቁልሕ ኢሉ ዝርአኒ ይነበረን እቲ ጽምዋ ቀስ እናበለ ክውሕጠኒ ጀመረ ኣብቲ ዝተዋህበኒ ምዕቆብ ካም ኮይነ ብመስኮት ንደገ እናረኣኹ ስድራይን መሓዙተይን እናናፈቕኩ ይትክዝ ስለምንታይ መጽየ ኢለ ንገዛእ ርእሰይ ዝሓተሉ ግዜ ውሑድ ኣይነበረን እታ እንኮ ዕቑባ ክትበኒ ትኽእል ናብ ቤተ ክርስቲያን ምኻድ ነበረት ዋላ እኳ ካብቲ ቤተ ክርስቲያን ርሒቕ ኣብ ዝበሎ ቦታ ይነብር እምበር ናብኡ ምኻድ ምስ ሓበሻ ምርኻብ እቲ ጨና ዕጣንን እቲ ቅዳስየን ንድሕሪት መሊሱ ኣብ ዓደይ ከም ዘለኹ ክስምዐን ንገብር ነበረ ኣብ ቤተ ክርስቲያን ክኸውን ካብ ጽምዋ ተናጊፈ ቁርብ ናይ መንፈስ ርግኣትን ንረክብ ነበርኩ ግና እቲ ጽምዋ ካብ ቤተ ክርስቲያን ምስ ወጻኹ እንደገና ይስዕበኒ ነበረ ድሕሪ ግዜ ናይ ቋንቋ ትምህርቲ ጀመርኩ ኣብቲ ናይ ቋንቋ ቤት ትምህርቲ መብዛሕትኦም ወጻእተኛታት እኳ እንተነበሩ ግን ኣብኡ ክልተ ኣዝየብን ሚሮንን ዝበሃላ ትግርኛ ተዛረብቲ ኣብ ናታይ ተመሳሳሊ ዕድመ ዝርከባ መናእሰያት ተላልየ ነበርኩ ንሳተን ቅድመይ ዝመጻ ነቲ ዓዲ ዝለመደኦ ኣፍቀርቲ ዝሓዛን እየን ነይረን ምስኣተን ክኸውን ከለኹ እቲ ናይ ቋንቋ ሕፅረት ከም ዘለዎ ኮይኑ እቲ ናይ ጽምዋ ፀገመይ እውን ክሃስስ ጀመረ ኣብ ብዙሕ ዛዕባታት እኳ ንዕልል እንተነበርና ዝበዝሐ ግዜ ግን ስለ ፍቕርን ሴክስ ንዕልል ነበርና ክልቲአን ነቶም ሓበሻ መጻምቶም ኣብ ፍቕሪ ምግላፅን ኣብ ዓራትን ዝሑላት ምዃኖም እናዕለላ ይወቕሶኦም ነይረን ኣነ እውን ብሓሳበን ማለት ኣወዳት ሓበሻ ኣብ ፍቕሪ ዓራትን ዝሑላት ምዃኖም ይሰማማዕ ነበርኩ ኣብ ህይወተይ ምስ ክልተ ወዳት ሓበሻ ስጋዊ ርክብ ፈጺመ ነይረ እቲ ቀዳማይ ኣብ ካርቱም እናሃለኹ ዘጋጠመኒ እዩ ካብ ናይ ትግራይ ማዓስከር ወፅየ ኣብ ካርቱም ናብ ስደት ንምብጋስ ምድላዋት ኣብ ዝገበርኩሉ ዝነበርኩ ግዜ ሓደ ከም ሓወይ ኮይኑ ዝሕግዘኒ ዝነበረ ወዲ ዓደይ ነይሩ ኣይትፍርሑ ኮኸብ ክሳብ ትብገስ ምሳይ ኣብ ገዛይ ጽንሒ ኢሉ መዕቆብ ይህብኒ ብሓቂ እውን ከም ምን ኣስሓፍቲ ይሕዘኒ ነበረ ግና እቲ ሓልዮት ዝመስል ዝነበረ ሽፉን ተንኮል ነይሩ ሓደ ምሸት እቲ ሓወይ ዝበልክዎ ሰብ ንኽብሪ ንጽህናይ ብሓይሊ ገሃሶ ብዘይድልየተይ ድንግልናይ ክወስዶ ከሎ እቲ ኣብ ደቂ ዓደይ ዝነበረኒ እምነት
ንመጀመርያ ግዜ ክሽርሸር ጀመረ። እቲ ካልኣይ ወዲ ድማ ኣብ ሊብያ ኣብቲ ዘስካሕክሕ መኽዘን ዘጋጠመኝ ነይሩ። ኣብቲ ሲኦል ዝመስል ቦታ ካልኦት ዓመፅቲ ከይደፍሩኒ ናይ ብዙሓት መጻወቲ ከይከውን ፈሪሐ ክከላኸለለይ ብምሕሳብ ኣብቲ መኽዘን ዝፍራሕ ምስ ዝነበረ ሓደ ጉልበተኛ መንእሰይ ኮይነ ነይረ። ኣፍቅሮ ይነበርኩን ግና ምስኡ ዝነበረ ንፆታዊ ርክብ ብድሌተይ ነይሩ። ግና እቲ ፆታዊ ርክብ እዚ ትብሎ ዝዝከር ፍቕሪ ወይ ዕጋበት ኣይነበሮን። እቶም ኣብ ሂወተይ ዝገጠሙና ሓበሻ ክልተ ወዳት ኣብ ዓራት ኣዝዮም ድኹማት ነይሮም። እቲ ቀዳማይ ብጭቃነ ክዕምፀኒ ከሎ ፆታዊ ርክብ ከስተማቕረ ኣይከኣልኩን። እቲ ካልኣይ ድማ ስምዒተይ ክካፈል ወይ ከርውየና ዓቕሚ ኣይነበሮን። ስቕ ኢሉ ናቱ ፈፂሙ ብዛዕባይ ከይሓሰበይ ዝድቅስ ነይሩ። ካብ ሽዑ ውሽጠይ ሓበሻ ኣብ ፍቕሪ ናብ ዓራትን ድኹማት እዮም ስምዒት ጓል ኣንስተይቲ ኣይርድኦምን ዝብል ርድኢት ክሕድር ጀመርኩ። እምበኣርከስ ኣብቲ ናይ ቋንቋ ቤት ትምህርቲ ምስ ኣዝየብን ሜሮንን ምልላይ ንዓይ ከም ዓብዪ ዕድል እዩ ነይሩ። እቲ ብሰንኪ ሕፅረት ቋንቋን ጽምዋን ዕፁው ኮይኑ ዝስምዐኒ ዝነበረ ዓለመይ ምስኣተን ክኽፈት ጀመረ። ንሳተን እውን ሓንቲ ኸይሓባ ብዛዕባ ውልቃዊ ህይወተን ብፍላይ ብዛዕባ መጻምድተን ክዕላ ንኸለዋ ናይ ሓቂ መሓዙት ረኺበ ኢለ ተኣማመንኩ። ልዕሊ ኩሉ ድማ እቲ ብዛዕባ ወዳት ሓበሻ ዝነበረን ኣብ ፍቕርን ዓራትን ድኹማት እዮም ዝብል ርድኢት ምስቲ ናተይ ርድኢት ማዕረ ስለ ዝነበረ ዕላልና ልክዕ ከም መዓር ይጥዕመኒ ነበረ። ኣዝየብ ኩሉ ግዜ ብዛዕባ ተፍቃሪኣ ክትዕልል ከላ ብላግፅያ ትጅምር። ኮኸብ እቲ ናተይ እኮ ንፅባሕ ዝኸውን ሓይሊ ዘለዎ ይመስለንን ጌና ከይጀመርናዮ ደኺመ ወዲየ ዝብለኒ። እቲ ስምዒቱ ኣብ ንፋስ ከም ዝበርህ ሽምዓ ቀልጢፉ ዝጠፍእ። ኣብ ዓራት ክንድይብ ከለና ከምቲ ናይ ቀደም ወለድና መብራህቲ ጥፊኡ ሓንሳብ ተራኺብን ንኽድቅስ እዩ ዝደሊ። ንዓይኒ ምርዋይ ዘለዎ ዓቕሚ ዚሮ እዩ። ኣንቲዞም ደቂ ዓድኹ እኮ ንፍቕሪ ተፈጠሩን ኢላ ተስሕቐና ነበረት። ኣዝየብ ብዝርዝር ብዛዕባ ተፍቃሪኣ ከመይ ገይሩ ኣብ ዓራት ተስፋ ከም ዘቑርፃን ንብረቱ ከመይ ድኹም ከም ዝኾነን እናዕለለት ክትላገጽ ከላ ኣነ ድማ እቲ ኣብ ካርቱምን ኣብ ሊብያን ዘጋጠመኒ ሕማቕ ተመክሮ እናዘከርኩ ብሓሳብ ኣሰማማዕ ነበርኩ። ሜሮን እውን ብወገና ብዛዕባ መጻምድታ ትዛርብ። ንሳ ምስ ተፍቃሪኣ ከመይ ከም ዝተላለዩን ከመይ ብድኹም ከም ዝሕዛን ትዝርዝረልና ነበረት። ኣነ ኣብ ሓደ መርዓየ ተላለየዮ ነይረ። መጀመርታ ኣንበሳ ኮይኑ ይቐሪብኒ ግና ሓቢርና ክንነብር ምስ ጀመርና እቲ ኩሉ ጀህርኡ ከም ሃፋ በኒኑ ኣብ ፍቕሪ ኣዝዩ ድሑር እዩ። ሓድሽ ነገር ክንፍትን ኣይደልን። ንስምዒተይ ክርዳእ ክሓትት ፈፂሙ ኣይክእልን። ልዕሊ ኩሉ ድማ ትፀታዊ ርክብና ኣዝዩ ዝሓፀረን ዘይረብሕን ምዃን እዩ መጀመርታ ጽቡቕ ዝሓዘኒ መስለን ነይሩ። ሕጂ ግና ስለምንታይ ምስኡ ግዜ የጥፍእ ኣለኹ ኢለ እየ ዝሓስብ ኢላ ከም ብላግፅ እናማረረት ንሕና ነስሐቕ ነበርና። ኣነ ድማ ጠስሚ ልበይ ሰትየ ብውሽጠይ ደስ እናበለኒ ሓቂ ኸን ይብለን እሞ ቀጽለ ኣቢለ ኣነ እውን እቶም ዝረኣኽዎም ካብዚ ዝፍለይ ነበሩ። እቲ ሓደ ብሓይሊ ደፊርኒ፣ እቲ ካልኣይ ድማ ኣብ ዓራት ንብረት ከም ዘይብሉ እዩ ነይሩ። ደቂ ዓድና ፍቕሪ ድኹማት እዮም መስለኒ። ምናልባት ንሕና ካልእ ዝሓሸ ወዲ ይግባአና እዩ ይብለን። ኣዝየብ ብምግራም ዓይነፍጢጣ እናጠመተትኒ ልክዕ ኮኸብ ስለዚ እኳ እየን ኣዋልድና ካብ ሓበሻ ወፃ ዝኸዳ ዘለዋ። እዞም ኣፍሪቃውያን ብፍላይ እቶም ናይጀርያውያን በቃ ንሳቶም እዮም እቶም ናይ ሓቂ ወዳት። ንሳቶም እዮም ሰበይቲ ከመይ ከም ትሕዛን ኣብ ዓራት ከመይ ጌርካ ከም ትዕግባን ዝፈልጡ። ኣበይ እሞ ትዕድል እንተዝረኽቦ ኢላ ብስስዐ ከንፈራት ምጥምጥ ነበረት። ሜሮን ድማ ቀፂላ ብሓቂ እዞም ናይጀርያውያን ካልእ ዓለም እዮም ዘርእዩኻዮም ዝበሃሉ። ሓንሳብ ምስኦም እንተደኣ ወፂኻ ካልእ ወዲ ክትርኢ ትደልን ኢኸይ። ንብረቶም ዓብዪ ኣብ ዓራት ድማ ኣዝዮም ሓያላት እዮም ዝበሃሉ። እቲ ዘለዎም ፍቕርን ስምዒትን ፍሉይ ዝበሃል በለት። ምስ መሓዙተይ ቀጻሊ ብዝተረኸብና ቁጥሪ ብዛዕባ ድኽመት ናይ ሓበሻ ወዳት ናይጀርያውያን ድማ ሓያላት ምዃኖም እንክንዕልል ኣብ ሶሻል ሚድያ እውን ብዙሓት ሓበሻ ኣወዳት ብናይጀርያውያን ከም ዝተመንጠሉ ክርኢ ከለኹ ናይጀርያዊ ወዲ ናይ ምርካብ ሃረርታይ ከም ሓዊ ኣብ ውሽጠይ ክባራዕ ጀመረ። እቲ ቤተ ክርስቲያን ዝህበኒ ዝነበረ ርግኣት ተረሲዑ ብሰንኪ እቲ ናይ መሓዙተይ ድፊት ናብ ሓደ ዘይፈልጦ ዓዘቕቲ ክጥሕል ይዳሎ ነበርኩ። ናይ ቋንቋ ትምህርተይ ምስ ወዳእኹ ናብ ስራሕ ዓለም ምስ ተጸምበርኩ ካልእ ሓፂር ሞያ ክመሃር ናብ ሓደ ናይ ስልጠና ማእኸል ክኸይድ ጀመርኩ። ኣብኡ እቲ ህይወተይ ሕንፍሽፍሽ ዘእትዎ ናይጀርያዊ ችዲ ዝተላለኽዎ። ችዲ ንኽትጽውዖ ኣብ ኣፍካ ዝጥዕም ጽቡቕ ሽም ጥራይ ዘይኮነስ ማራኺ ቁመና ምቁራር ዘራርባ እንግሊዝኛ ነበሮ። ኩሉ ግዜ ምስ ረኣየኒ ብፍሽኽታ ተቐቢሉ ሄሎ ቢዩቲፉል ሰላም ውቅብቲ ልዕልቲ ይብለኒ ነበረ። ወላ እኳ ብናይ መሓዙተይ ድፊት
በቲ ኣብ ልዕለ ወዳት ዝነበረን ዝምቡዕ ረዲእትን ናይጀራውያን ወዲ ናይ ምፍላጥ ኩትር ድልየት ይንበረኒ ግን ንጅደ ቀልጢፈ ሕራ የብልክዎን ነይረ ንዓይነ ምምራኽ ብዙሕ ይለሚንኒ መጀመርታ ካብ ክሳድ ንላዕሊ ኣነ ብጀካ ምስ ሓበሻ ምስ ካልእ ርክብ ክገብር ኣይደልን እየ ኢለ ክርሕቆን ተፈተንኩ ንስ ግን ተስፋ ይቆረፀን መዓልታዊ ድሕሪ ስልጠና ብመኪንኡ ናብ ገዛይ ከብፅሕ ንፅበ ነበረ ሓደ መዓልቲ ኣብ ናይ ፍዳሴ ሰዓት ምስ ክልተ ዕሩኽቱ ኮይኑ መፂኡ ከም ዝበለኒ ኮኸብ ስለምንታይ ኸ ክንዲ ዝትጭክኒ ልበይ ሰሪቕክ እዩ ኣኺ ኣነ ከምቶም ናይ ሓበሻ ወዳት ኣይኮንኩን ንዓኸ ከም ንግስቲ ክሕዘክ እየ ዝደሊ ሓንሳብ ጥራይ ዕድል ሃብኒ በጃኺ እናበለ ለመነኒ ጅዲ ብናይ ፍቕሪ ቃላት ስለ ዘስደዓኒ ብፍቕሩ ተማሪኸ ዘይኮንኩስ እቲ ብዛዕባ ወዳት ሓበሻ ዝነበረኒ ጌጋ ስእሊ ምስቲ ናይ መሓዙተይ ድፍኢ ተደሚሩ ኣብ መወዳእታ ምስኡ ክወፅእ ተሰማማዕኩ እቲ ዘገርም ግን ምስ ጅዲ ምዛር ምስ ጀመርኩ እተን ናይጀርያውያን ፍሉያት እዮም እናበላ ዝሰብካኒ ዝነበራ መሓዙተይ ኣዝየብን ሜሮንን ረዲኢተን መቐያረኒ ነይሩ ረዲኢተን ጥራይ ዘይኮነስ ንዓይ እውን ተቐየራኒ ሓደ ምሽት ምስ ጅዲ ካብ ሓደ መዘናግዕ ወፂና ናብ መኪንኡን ክንኣቱ እናኸድና ከለና ንኽልቲአን ሃንደበት ኣብቲ ጎደና ረኸብክዎን እሞ ከላልየን ፈተንኩ ኣዝየብ ሜሮንን እዚ ጅዲ በሃል እቲ ዝነገርኩ ኸንዓርቀ እዩ እምበልክዎን ብሓበን ፍሽኽ እናበልኩ ንሳተን ግን ልክዕ ከምቲ ዝተጸበኽዎ ፍሽኽታይ ሃባንን ኣገንዕ እውን ኣይበላንን እኳ ዳስ ብኢደን ሰላም ምስ በልኦ ሓንሳብ ንዒለናኒ ብንዕቐት ጥሚተንኦ ጥራይ ሓለፋ ብድሕሪአን ስዒበ ካብኡ ፍንትት ኢልና ደው ምስ በልና ኣዝየብ ክትዛረበኒ ጀመረት ኮኸብ እዚ ወዲ እዚ እንታይ ዓይነት ሰብ ምዃኑ ትፈልጥ ዲኺ ጥንቅቕ በሊ ባዕልኸ ከይትጠፊ በለትኒ ናብኡ ብሕማቕ ዓይኒ እናጠመተት ኣነ ግን ኣዝየን እናተገረምኩ ንስኽ እንደይ ኮንክንን ንናይጀርያ ክሳብ ሰማይ ሰቒልክንኦ ዝነበርክን ሕጂ ዳ እንታይ ኮንክን ኢላ ሓተትክዎን ሜሮን ድማ ተቐቢላ ኣይፋልን እዚ ወዲ እዚ ቁርፍሉ እዩ ዝመስል ተጠንቀቕሉ በለትኒ ኣብቲ ሰዓት እቲ ዘረበአን ንጥንቃቐ ዘይኮነስ ከም ቅንኢ ተሰሚዕኒ ጅዲ ናይጀርያዊ ስለ ዝኾነን ብፅቡቕ ስለ ዝሕዘንን ቅኒእና ለየን ኢለ ደምደምኩ ካብኣተን ክርሕቕ ምስ ጅዲ ጥራይ ክኸውን ድማ ወሰንኩ እቲ ዝገደደ ድማ ጅዲ ናብ ናይጀርያውያን ዘማስይሉ ቦታታት እናወሰደ ካብ ማሕበረሰብ ሓበሻ ሙሉእ ብሙሉእ ክንጽለኒ ጀመረ ኮኸብ ኣዋልድ ሓበሻ ብፅባቐ ስለ ዝቐና ኣይፈትዋኸን እየን ኣነ ጥራየ ናይ ብሓቂ ዘፍቅረኪ ይብለኒ ነበረ በዚ መንገዲ እዚ ካብ ናይ ሓበሻ መርዓ ይኹን ውራያት ካብ ቤተ ክርስቲያን ካብ ኩሉ ክርሕቕ ገበረኒ ቤተሰበይ እሞ ሓንሳብ ደው ኢሎም ምስ ፀርአፉኒ ብድሕሪኡ ኣይድውሉለይን ደው ኢሎምለይ እውን ኣይቅበሎምን ነይረ እቲ መፃወድያ ተዘርጊሑ ነበረ ኣነ ድማ ብስምዒት ተዓዊረ ናብቲ ደልሃመት ክኣቱ ጀመርኩ ጅዲ ናብቶም ጸልማት ዝሰዓረሮም እንዳ መስተታት ክወስደኒ ሓሸሽ ክህበኒ ነፍሰይ ምስ ረኸበ ማለት ምስኡ ምስ ደቀስኩ ድማ ካብቲ ናይ መጀመርያ ባህርያቱ ክቕየር ጀመረ ምስ ጅዲ ምውፃእ ምስ ጀመርኩ ብሙሉእ ናይ ምሸት ግዜ ዳርጋ ኣብ ምሸታዊ ትልሂትን ባራትን ይሕልፎ ነበርኩ ንሱ መብዛሕትኡ ግዜ ናብቶም ኣፍሪቃውያን ጥራይ ዝእከብሉ ትክን ሽጋራን ጨና መስተን ዝመልኦም ጸልማታት ገዛውቲ ኣባይቲ መስተ ይወስደኒ ነበረ ኣብ መጀመርታ እቲ ዓው ዝበለ ናይ ኣፍሮቢት ሙዚቃን እቲ ጸለምቲ ሰባት ዝገብርዎ ዝነበሩ ድሙቕ ናይ ኣፍሪቃ ጭፈራን ሳዕሳዒትን ይስሕበኒ ነበረ እዚቱ ናይ ብሓቂ ናጽነት ኢለ ክሓስብ እውን ፈቲነ ነይረ ጅዲ ኣብ ማእኸል እቲ ናይ ሳዕሳዒት ቦታ ኮይኑ ነቲ ሓበሻ ዘይመልክዎ ቅልጡፍ ናይ ኣፍሪቃ ሳዕሳዒት ክስዕስዕ ይደፋፍአን ነበረ ኮኸብ መዓኮር ክንቀሳቐስ እዮ ከምተን ሓበሻ ይትሕፈሪ ይብለኒ ነበረ ድሕሪ ብዙሕ ምድግጋም ግን ሓደ ምሸት እቲ ኩሉ ድምፁን ጫውጫውታን ክሽልችወኒ ጀመረ ኣብ ማእኸል እቲ ናይ ኣፍሪቃ ሙዚቃን ሳዕሳዒት እንዳሃለኹ ብሃንደበት እቲ ናትና ናይ ሓበሻ ጎይላ እቲ ስርዓት ዘለዎ ትልሂት እቲ ጥዑም ድምፂ ዋጣ ክናፈቐኒ ጀመረ እቲ በዓል ጅዲ ዝጭፍርሉ ዝነበረ ኣገባብ ንዓይ ዘይባህለይ ስለ ዝነበረ ጓና ኮይኑ ተሰምዐኒ ውሽጠይ ኣበይ ኣለኺ ኢሉ ክሓተኒ ጀመረ ጅዲ ግን ነቲ ናተይ ምጭናቕ ኣይግደሰሉን ነይሩ ናብ ሓደ ኩርናዕ ወሲዱ ሓደ ዓብይ ናይ ሓሸሽ ሽጋራ እናትከኸ ሎሚ ምሸት ካብ ወትሩ ዝተፈለየ ኣዝዩ ደስ ዝብል ግዜ ክህልወና እዩ እዚኣ ሰሓብያ እሞ ንኹሉ ተብርእስኽ ዘሎ ጭንቀት ሕሉፍ ስቓይን ከተጥፍኡ እየ ኺ ኢሉ ናብ ኣፈ የቕረቦ ኣነ እናፈራሕኩ ጅዲ ኣነ ከምዚ ዓይነት ነገር ኣይለመድኩን ይፈርህ እየ በልክዎ ንሱ ግን ብላግፅ እናሰሓቐ ድሕሪት ዝተረፈት ሓበሻ ከይትኾኒ እዚ እኮ መዘናግዒ እዩ ኢሎ ገደደኒ ነታ ሽጋራ ምስ ሰሓብክዋ ርእሰይ ክዘረኒ
እቲ ኣብ ዙርያይ ዝነበረ ሰብ ኩሉ ሸምበለል ክብለኒ እቲ ሙዚቃ ድማ ካብ ዓቕመይ ንላዕሊ ኮይኑ ክስምዓንን ከይጨንቐንን ጀመረ። ካብቲ ግዜ ጀሚሩ ህይወተይ ካብ መስመር ወፃኢት እቲ ምቁር ዝመስለኒ ዝነበረ ህይወት ናብ ጸልማት ይቕየር ነበረ። ጅዲ ናብ ገዛ ምስ ወሰደኒ ድማ እቲ ዝገደደ ሕማቕ ተግባር ሴክስ ይጽበየኒ ነበረ። ቅድሚ ናብ ዓራብ ምውፃእና ሓንቲ ኸኔንያ ክውሕጥ ረኣኽዎ። እቲ ትወስዶ ዘለኻ እንታይ እዩ ኢለ ብጥርጣሪ ሓተትክዎ። ንሱ ግን ብዘይ ምግዳስ እናሰሓቐ እዚ ንዓኺ ንሰዓታት ደስ ንኽብለክ እየ ዝውሕጦ ዘለኹ። እቶም ደቂ ዓድኸ ከምዚ ዓይነት ክኒንያ ስለ ዘይፈልጡ እዮም ሰነፋት ዝኾኑ በለኒ። ናይ ፆታዊ ርክብ መነቓቕሒ መድሃኒት ስለ ዝጥቀም ንሰዓታት እውን ከይወድአ ክቕፅል ይኽእል ነይሩ። ንብረቱ ካብ ዓቐን ላዕሊ ዓብዪ ምዃኑ ከም ዘለዎ ኮይኑ ዝጥቀመሉ ኣገባብ ድማ ኣዝዩ ሓያልን ማህረምቲ ናይ መዓኮረይን ጽፊዕትን ዝተወሰኾ ጭካነ ዝመልኦን ነይሩ። እቲ ስጋዊ ርክብ ንዓይ ክንዮሮውየት ዕጋበት ጣዕሚ ዝሓለፈ መቕጻዕቲ ነይሩ። ወላ እኳ ኣነ ኣብ ጥርዚ ዕጋበት ይብጻሕ፣ ንሱ ግን ብዘይንቡር ኣገባብ ንሰዓታት ዝኣክል ክራኸበኒ ከሎ ናይ ረውየት ዘይኮነስ ናይ ስቃይ ንብዓት የፍስስ ነበርኩ። ብጽፊዕት ዝሃርመኒ ሰብነተይ ይስምብር፣ ማህፀነይ ክሳብ ዝቐንዝወኒ ይስምዐኒ ነበረ። እቲ ዓብዪ ንብረቱ ዝበልዖ መሓዙተይ ንዓይ ቀታሊ መሳርሒ ኮይኑ ነበረ። እቲ ብዘይንቡር ዝፍጽሞ ዝነበረ ፆታዊ ርክብ እቲ ስቃይ ካብ ዓራት ሓሊፉ ናብ ስነ ኣእምሮይ ተሰጋገረ። እዚ ድዩቲ ዝተመነኽዎ ዕጋበት ኢለ ድማ ንነብሰይ ሓታ ነበርኩ። ጅዲ ንዓይ ጥራይ ዘይኮነስ ንሕልመይ እውን እዩ ሰሊብዎ ነይሩ። ካብቲ መጀመርታ ስደት ዝወፃ ኮላ ዕላማ ማለት ንኣደይ ክሕግዛን ካብ ደኽነት ከውፃን ዝብል ዕላማይ ሙሉእ ብሙሉእ ኣርሓቐኒ። ንሱ ንኣእምሮይ ጥራይ ዘይኮነስ ንገንዘበይ እውን ይቋፃፀሮ ስለ ዝነበረ ዝረኽቦ ዝነበርኩ እቶት ኣብቲ ናይ እንዳመስተን ሓሸሽን ህይወት ይባኽን ነበረ። ተወሳኺ ንሱ ስራሕ ኣይነበሮን። ኩሉ ግዜ ግን ብዙሕ ገንዘብ የርኤኒ ነበረ። ሓደ ምሸት ምስ ኣደይ ብቴሌፎን ክዛረብ ከለኹ ኮኸብ ጓለይ ከመይ ኣለኺ ገለ ነገር ክትሰድለይ ትኽእል ዶ ክትብለኒ ኸላ ኣብ ኢደይ ሓንቲ ሳንቲም እኳ ኣይነበረትንን። ሽዑ እቲ ናይ ሕልና ወቐሳ ከም ሓዊ ይበልዓኒ ነበረ። ካብ ማሕበረሰብ ሓበሻ ምፍላይ ድማ እቲ ዝዓበየ ቁስለይ ነበረ። ስድራ ቤተይ ቴሌፎን ምቕባል ኣቋሪፀ ናብዚ ኩሉ ዝደፋፍኣኒ መሓዙተይ ክረኽባን ኾነ ከዘራርባኒ ኣይደልያን ነይረን። ሰንበት ሰንበት እቲ ናይ ቤተ ክርስቲያን ቅዳሴ ክዝክሮ ከለኹ ሕማቕ ስምዐኒ። እቲ ተኣኪብካ ዕላል ጨና ቡንን ዕጣንን ናፊቕኒ። ኣበይ ወዲቕ ኣለኹ ኢለ ንበይነ ይበክ ነበርኩ። ጅዲ ንዓይ ከም ሰብ ዘይኮነስ ከም ገዛእ ንብረቱ ገይሩ ዝሓስበኒ ነይሩ። ነዚ ዘረጋገፀለይ ድማ ሓደ ምሸት ምስ ክልተ ኣዕርኽቱ ኮይኑ ናብ ገዛ ምስ መፀ እቶም ኣዕርኽቱ ብዓይኒ ንዕቐት ክጥምቱ ንኸለዉ ጅዲ ብፍሸኽታ ከም ዝበለኒ እዚኣቶም ኣዕርኽቶ እዮም፣ ሎሚ ምሸት ሓቢርና ክንዘናጋዕ ኢና በለኒ ኸንቀሊል ብስምባደ እናጠመትክዎ እንታይ ማለትካ እዩ እንታይ ኹም ክትገብሩ ኢለ ሓተትክዎ። ንሱ ግን ብዘይገለ ሕፍረት ኣይትፍርሒ ንሳቶም እውን ክጥቀሙልክ እዮም ገንዘብ እውን ክህቡኽ እዮም ኢለ 500 ዩሮ ኣብ ቅድመይ ደርበዮ። እዚ ናይ ሎሚ ምሸት ጥራይ እዩ በለኒ። እምቢ ኢለ ጨደርኩ። እቲ ዝነበረኒ ክብሪ ሰብኣውነት ከም ዝገሃሰ ተሰምዐኒ። ካብ ሽዑ እቲ ዓይነይ ተኸፍተ። እዚ ሰብዚ ኣየፍቅረንን የግዳስ ከም ንብረቱ ጥራይ ዝርየኒ ነይሩ። እቲ ዓብዪ ንብረቱን ኣብ ዓራት ሓያል ምዃንን ዝበሃል ወረ ናብ ዘስካሕክሕ ህይወት ከም ዝመርሓኒ ፈሊጠ። እቶም ድኹማት ዝበልክዎም ደቂ ዓደይ ክብርን ስርዓትን ከም ዘለዎም ተረዳእኹ። ሽዑ ምሸት ብሕርቃን እናነባዕኹ ውፅለይ እንተዘይኮይኑ ናብ ፖሊስ ክድውል እዮም ምስ በልክዎም ጅዲ ምስቶም ኣዕርኽቱ ሰላሕ ኢሎም ብፍርሒ ካብ ገዛ ይወፁ። ድሓር ግን ብዛዕባ መፅሄይ ክሓስብ ጀመርኩ። ባህለይ፣ ሃይማኖተይ፣ ክብርታተይ ብዓብዪ ኸዓ ሰበይ ደቂ ዓደይ ኣብ ህይወተይ ማዕረ ክንደይ ተራ ከም ዘለዎም ተሰቆረኒ። ኣነ ብዘይብኦም ዚሮ ከም ዝኾንኩ በርሃለይ። ብኽብሪ ተፈቒርካ ቃል ኪዳን ኣሲርካ ደቅኻ ወሊድካ ንወላዲትካ መምሳል ማዕረ ክንደይ ፀጋ ከም ዝኾነ ክስወጠኒ ጀመረ። ካብ ኩሉ እቲ ዝነበረኒ ኹቱር ንዕቐት ኣብ ደቂ ዓደይን ዝነበረኒ ጉጉይ ርድኢት ኣብ ልዕሊ ናይጀርያውያንን ኣዝዩ ተቐየረ። ንፅባሒቱ ከተማ ክቕይር ካብቲ ደልሃመት ዝመልኦ ናይ ጅዲ ህይወትን ሕሉፈይን ርሒቐ ሓድሽ ህይወት ክጅምር ተበገስኩ። ከምዚ ሓሰብክዎ ድማ ኣብቲ ሓድሽ ከተማ ህይወተይ ከም ሓድሽ ጀመርኩ። እታ ቀዳመይቲ ዝገበርክዋ ስጉምቲ ድማ ናብ ሓንቲ ናይ ኦርቶዶክስ ቤተ ክርስቲያን ከይደ ተግባረይ ምንዛዝ እዩ ነይሩ። እቲ ናይ ዕጣን ጨናን እቲ ናይ ቤተ ክርስቲያን ቃጨልን ድምፅን ክሰምዕ ከለኹ ከምቲ ካብ ብርቱዕ ማዕበል ዝወፀ ጃልባ ኣብ ውሽጠይ ዓብይ ሰላም ሰፈነ። ንኣምላኸይ ድማ ካብቲ ዓዘቕቲ ስለ ዘውፅአኒ ተመስገን ኢለ ብንብዓ ተመስገንኩ። ሓድሽ ስራሕ ሒዘ ብትግሃት ክዓይ ጀመርኩ።
اتمشجد خلخو نحششن مستنكباخنو صنحخو ገንዘብ ሕጂ ትርጉም ክረክብ ጀመረ አውሽጥ ሓፂር ግዜና አደይ ኣብ ዓዲ ጽቡቕ ገዛ ክሰርሕ ኣለኻ አልኩ አደይ ብቴሌፎን ኮኸብ ጓለይ ሕልሜ ያርኢኽኒ ማዕረሰበይ ጌርክኒ ሙሉእ ህይወት ክብርሃን ይኹን ኢላ ክትመርቐኒ ኸላ እቲ ዝነበረኒ ናይ ሕልናው ቅሳፍ ኮሰለይ ንስድራይ ምርዳይ ነይሩ እቲ ቀዳማይ ዕላማ ስደተይ ክፍጽሞ ድማ ጀሚረ ነይረ ኣብቲ ቤተ ክርስቲያን ክመላለስ ምስ ጀመርኩ ድማ እቲ ህይወተይ ዝቐየረ ሓድሽ ሰብ ዝተላለኽዎ ንሱ ኸማይ ስደተኛ ንቦር ባህልን ስርዓትን ዘለዎ ወዲ ዓደይ ነይሩ ኣብ መጀመርታ ብፍቕራዊ ዝምድና ሰኪሐ የርዕድ ስለ ዝነበርኩ ንሱ ብፍቕሪ ክቐርበኒ ክፍትን ከሎ እንደገና ከይጉዳእ ኢለ ይፈርህ ነበርኩ ንሱ ግን ኣዝዩ ትዕግስተኛ ንሰብነተይ ዘይኮነስ ንስብእናዩ ኣፍቂርዎ ነይሩ ሓደ ምሸት ኢደ ሒዙ ኣነ ክኽብረክ ጥራይ ዝደሊ እቲ ዝሓለፈ ታሪኽኪ ንሕሉፍ ንግደፎ ኣነ ንመጻኢ ኸየ ዘፍቅሮ ክብለኒ ከሎ እቲ ቅድሚ ሕጂ ዝነበረኒ ርድኢት ደቂ ዓደይ ድኹማት እዮም ዝብል ብፍቕርን ብምክብባርን ተተክአ እቲ ናይ ብሓቂ ሰብኣውነት ኣብቲ ሓይሊ ጾታዊ ርክብ ወይ ዓብዪ ንብረት ዘይኮነስ ኣብቲ ርህርህን ምትእማንን ምዃኑ ተረዳእኹ ምስኡ ጀመርክዎ ስውጋዊ ርክብ ድማ ዕግበት ጥራይ ዘይኮነስ ሰላምን ክብረትን ዝመልኦ ነበረ ሕጂ ክነግረኩም ደስ ዝብለኒ ነገር እንተሎ ተመርዕየ ቃል ኪዳን ኣሲረ ናይ 4 ወርሒ ጥንስቲ ኣለኹ ኣብ ውሽጠይ ሓደ ንጹህ ሓድሽ ህይወት ይዓበሎ እቲ ዝሓለፈ ጸልማት ከም ሕልሚ ሓሊፉ ሎሚ ምስቲ ዘፍቅሮ ሰብኣየ ኮይነ ጽቡቕ ናይ መጻኢ ተስፋ ናይ መጻኢ ብርሃን ናይ መጻኢ ህይወት ንምህናጽ ንሰርሕ ኣለና ነዚ ታሪኽ ዝነግረኩም ካልኦት ኣዋልድ ከማይ ብወረን ብስምዒትን ተዳፋፊአን ከይጋገያ ንኽመሃረየ ፍቕሪ ኣብ መልክዕን ኣብቲ መሓዙ ዝዛረብኦ ናይ ጾታዊ ርክብ ሓይልና ኣይኮነን ዘሎ ናይ ሓቂ ፍቕሪ ኣብቲ ዘኽብረካን ብመንነትካን ዝፈትወካ ሰብ እዩ ዝርከብ በጃኹም ንቤተይ ነዘብ ውሽጠይ ዘሎ ህፃንን ጽቡቕ ተመነይለይ ሰላም ንዓኹም ይኹን ሓብትኹም ኮኸብ ተፈጸመ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ حد جزيت سلام دبنا يشفنهم يتارطرو خايلهم قد تبلوم والتناك بنفاس تنتيقو مستدف أدبنا تسلمهم تريهم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن مبرهتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبرهتي
ዋልታናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃና ንሶም እዮም ከዋኽብቲ ንሶም እዮም ቶም መብራህቲ